በስመ አብ ወወልድ ወመንፈስ ቅዱስ አሃዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቡ አገልግሎት ጊዜኹምን ስራሕኩምን ዕረፍትኹምን አወሃሂድኩም በአንቃድዎን ብጥብዓትን ትሳተፍዎ ዘለኹም ልዑለ ባህሪ ፈጣሪና አምላከ ቅዱሳን አበሳናን በደልናን ዕሽነትናን በዓይነ ምሕረት ጠሚቱ ክሳብ ሰዓዝ ብድሓነ ሰላም ዓቂቡ በዚ ቅዱስ አገልግሎት ንቅዱስ ዕላማ ንህይወት ንበረኸት ክንጋባእ ቅዱስ ፍቃዱ ስለ ዝኾነልና ፈጣሪና አምላከ ቅዱሳን ናይ ባህሪ ምስጋና ይብፅሓዮ። ንኩልኹም ነቶም ግዜኹምን ስራሕኩምን ዕረፍትኹምን አወሃሂድኩም ትሰምዕዎ ዘለኹም ከዓ እቲ ብሕቡእ ዝርኢ እግዚአብሔር እሴተ ጻድቃን አስበተ ትሑታን ይኽፈልኩም። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለው ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለው ሙፃእ ሓራ ይፍጠረሎም ብሞት ስጋ ንዝተፈሊና ገነት መንግስቲ ሰማያት የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም። ንኩላህና ከዓ ዘስተውዕል ኣእምሮ ሂቡ መወዳእታና የፀብቐልና። እግዚአብሔር ፈቂዱ እግዚአብሔር ረዲዩና እግዚአብሔር ፈቲዩና እግዚአብሔር አኽኢሉና ኣብቲ ንነዊሕ ግዜ ሒዝናዮ ፀናሕና አገልግሎት መዝሙር ዳዊት 119 ቁፅሪ 62 ስለቲ ጻድቕ ፍርድኻ ከመስግነካ ፍርቂ ለይቲ እትንስእ ኣብ ዝብል ሎሚ ቀዳማይ ናይ ፍርቂ ለይቲ ጸሎት መበል 37 ኢና ክንርኢ። ንኡስ ኣርእስትና ከዓ ሸያጦን ዕዳጋ ዘይትን ይዝብል። ንባብና ወንጌል ማቴዎስ ምዕራፍ 25 ካብ 1 ክሳብ 13 እዩ ዘሎ። እዚ ወንጌል እዚ ናይ ፍርቂ ለይቲ ጸሎት ኢላ ቅድስት ቤተ ክርስቲያን ሰሪዓቶ ከምኡውን ኩሉ ግዜ ሶኒ ሶኒ ኣብ ናይ ለይቲ ሰዓታት እዚ ወንጌል እዚ ይንበብ ኢሉ ንባቡ ከዓ ከም ዝስዕብ እዩ። ሽዑ መንግስተ ሰማያት ቀቀንዴለን ሒዘን መርዓዊ ክቕበላ ዝመፃ 10 ደናግል ትመስል። ካባታተን ከዓ ተን 5 ዓያሱ ተን 5 ከዓ ለባማት እየን። ተን ዓያሱ ቀንዴልና ቀቀንዴለን ወሲደን ዘይቲ ተማልአን፣ ተን ለባማት ግና መምስ ቀንዴለን ዘይቲ ብጥንአን ተማልአ። መርዓውን ብስደንጎየ ግና ኩለን ትኽስበላ ደቀሳውን ፍርቂ ለይቲ ግና ጨራሕ መራሕ ኮነ እንሆ መርዓዊ መፂኡ እሞ ክትቀበላ ውፃ ዝብል ኣዋጅ ተኣወጀ። ሽዑ ተን ደናግል ኩለን ተንስየን ቀቀንዴለን ኣዳለዋ። ተን ዓያሱ ነተን ለባማት ቀንዴልና ክጠፍእ ኢሉ እሞ ካብ ዘይቲ ክንሃባና በለአን። ተን ለባማት ከዓ ኣይፋልናን ንዓናን ንዓኻትክን እንደዘይኣኸለኸ ናብቶም ዝሸጡ ዳ ኺዳ እሞ ንርእስኽን ዓድጋ ኢለን መለሳለን። ክዕድጋ ምስ ከዳት መርዓዊ መፀ ተንተዳልየን ፀንሓ ምስኡ ናብ መርዓተዋ ማዕፆ ድማ ተዓፅወ። ድሓር ተን ዝተረፋ ደናግል መፅየን ጎይታይ ጎይታይ ክፈተና ኮታ በላ። ንሱ ግና መሊሱ ብሓቂ ብለክን ኣለኹ ኣይፈልጠክንን እየ በለን። ብኣርሴታ ወዲ ሰብ ዝመፀላ መዓልቲ ሰዓትና ይትፈልጡን ኢኹም እሞ ነቑሑ እዩ። ስለ ቃላቱ እግዚአብሔር ዝተመስገነ ይኹን። ነዚ ኣስተንትኖ እዚ ብሰፊሕ ኣስተንቲንዎ ዘሎ ካብቶም ቅዱሳን ኣቦታት ዮሃንስ ኣፈወርቂ እዩ። እቲ ብቐረባ ንረኽቦ ከዓ ኣብ ናይ ረቡዕ ግብረ ሕማማት ናይ ረቡዕ 6 ሰዓት ናይ ፍርቂ ለይቲ ንረኽቦ እዩ። ኣብዚ ርእስቲ እዚ ክሳብ ሕጂ ርኢናዮም ዘለና ቀዳማይ ምቕባል ሰማያዊ መርዓዊ፣ ካልኣይ ምድንጓይ መርዓውን ድቃስን፣ ሳልሳይ ድንግልና ሕሊና፣ ራብዓይ ዕሽነትን ልቦናን፣ ሓሙሻይ ቀንዴልን ዘይትን፣ ሻድሻይ ኣዋጅ ፍርቂ ለይቲ፣ ሻውዓይ ልመና ልቓሕ ዘይቲ፣ ሻሙናይ ሸያጦን ዕዳጋ ዘይትን። ሎሚ ሸያጦን ዕዳጋ ዘይትን ዝብል ኣርእስቲ ኢና ክንርኢ። እዚ ርእስቲ እዚ ካበይ መፅኡ፣ ብመን ተባሂሉ፣ ንመን ከተባሂሉ፣ ንምንታይ ከሕጂ ንዓና ኣገዳሲ ኮይኑ እዩ። ከም ቃል እግዚአብሔር ነዚና ክንስተንትን ህዝቢ እግዚአብሔር ንዓይ ንህዝቡ ከምኡውን ንዓይ ንባዕለይ ዝኸውን ህያው ቃሉ ኣብ ኣንደበተይ ከንብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኩላና ከዓ ዝሰምዓ ናይ እዛን መንፈስ
زعقور توتو لبي زتكبر سناي حلينا كوهابنا نا እግዚአብሔር ቅዱስ ፈቃድ ይሆነልና ወንጌል ማቴዎስ ምዕራፍ 25 ቁጥር 9 እተለባማት ከአ አይፋልናን ንዓኻትክንን ንዓናን እንደዘይ አኸለኸ ናብቶም ዝሸጡ ዳኺዳሞ ንርእስኽን ዓድጋ ኢለን መለሳለን ለዚ መኒ በመኒ ተባሂሉ ለመኒ ተባሂሉ ስለምንታይ ከተባሂሉ ነፍስ ወከፍ ቃል የውጣ ሕንጣጡን እንተሆነ ትርጉም አለው ወይ ስለዚህ የብልናን ክንበከና ይንኸልኒና አይንህ በክኒና ጥራይ ዘይበለን ስለምንታይ አነ ኪዳ አብዕዳጋ ዝሸጡለውሞ ኪዳ ናብ አተን ዘይበለን ስለምንታይ ከኻብት ዘለወን ዘይካፈለን ሰፊ ሓተታ ተርጊሞ ዘሎ ጸጎኦም በረኸቶም ይሕደረና ዮሐንስ አፈወርቂ አብ ትንቢት ኢሳያስ ምዕራፍ 55 ካብ 1 ክሳብ 8 ዘሎ አቱም ጽሙዓት ኩላትኩም ናብ ማያት ንዑ አቱም ገንዘብ ዘይብልኩም ከአንዑ ተሻየጡሞ ብልዑ ወንዑ በዘይ ገንዘብ በኸምኡ ወይንን ጸባን ተሻየጡ በኸምኡ ብልዑ እንዳበለ እንደገና ከአ ተሻየጡ ዓዲኩም ብልዑ ይብል ቁጥር 2 ገንዘብኩም ነትንጌራ ዘይኮነ ጸማኹም ድማ ነቲ ዘይጥግበኩም ተጥብኡ ስለምንታይ ተጠንቂቅኩም ስሙዕኒ ነቲ ዝጸበቐ ከአ ብልዑ ንነፍስኹን ነፍስኹምን ብጣዕሚ ባህ ክብላይ እዝንኹም ናባይ ጸለውሞ ናባይ ንዑ ስምዑ ነፍስኹም ድማ ብህይወት ክትነብርያ አነ እቲ ንዳዊት ዘተስፈኽዎ ነባሪ ጸጋ ዘለዓለማዊ ኺዳን ምሳኻትኩም ከአትየ እንሆ ምስክር ንህዝብታት መስፍንን ገዛእን ህዝብታት ክኸውን ሃብክዎ እንሆ ዘይትፈልጦ ህዝቢ ክጽውዓካ ዘይፈለጠካ ህዝቢ ድማ ምእንቲ እግዚአብሔር አምላኽካን ምእንቲ ትናይ እስራኤል ቅዱስን ንሱ አኽቢሩካ እሞ ናባኻ ክጎይ ንእግዚአብሔር በትዝርከበሉ ጊዜ ድለይዎ ቀረባ ከለውን ጸውዕዎ ረሲእ መገዱ ዓመፀኛ ከአ ሓሳቡ ይሕደግ ናብ እግዚአብሔር ይመለስ ንሱ ከአ ክምሕሮ እዩ ኣዝዩ ይቕረ ይብል እሞ ናብ አምላኽና እውን ይመለስ ሓሳባተይ ሓሳባትኩም አይኮነን መገድታትኩም ከአ መገድታትኩም መገድታተይ አይኮነን ይብል እግዚአብሔር ስለ ቃላቱ እግዚአብሔር ዝተመስገነ ይሁን ጽሙዓት ናብ ማያት ንዑ ዝብል አምላኻዊ ዕድመ ናይ ተስፋ መጸዋዕታ መልእኽቲ እዩ ሸያጦን ዕዳጋ ዘይትን ኪዳ ኣብ ዕዳጋ ዝሸጡለው እሞ ካብኦም ዓዲክን ምፃ እዚ ምሳና ዘሎ ግን ንዓኻትክን ዝካፈል ኣይኮነን በለአኒ ማቴዎስ 25 ቁጥሪ 9 ሸያጦን ዕዳጋ ዘይትን ቀዳማይ ዘይካፈሉ መንፈሳዊ ጸጋታት እዩ ዋላ ንሕና ከነካፈሎም እንተደለና ብመለኮታዊ ሕጊ ክካፈሉ ዘይክእሉ ጸጋታት ኣለዉ ንዓኦም ከነካፈሎም ኣይንኽእልኒና ዋና ከነካፈሎም ኢልና እንተ ሓደ ሓሲብና ከዓ ካብቲ ናይ ኣምላኽ ስርዓት ወፃኢ ስለ ዝኾነ መዘዙ ይኽበዝሕ ማለት ዘይካፈሉ መንፈሳዊ ጸጋታት እዩ ዝካፈሉ መንፈሳዊ ጸጋታት ሳልሳይ እግዚአብሔር በቤተ ክርስቲያን በዘይ ዋጋ ዝሸጦም ወይ ዝዕድሎም ዝህቦም ህያባት ራብዓይ ጊዜን ቦታን መሸጣይ ሓሙሻይ እተን ለባማት ስለምንታይ ዘይመቐለአኒ ሻድሻይ ዝሸጡ ረኺበንሲ ዓዲገንዶ ኣብ መጨረሻ ብኸመይ ተወዲዩ ሻውዓይ ናይ መወዳእታን ከዓ ሕጂ እዚ መልእኽቲ እዚ ንዓና እንታይ እዩ ስለ ቃላቱ እግዚአብሔር ዝተመስገነ ይሁን ዘይካፈሉ መንፈሳውያን ጸጋታት እዩ መንፈሳውያን ይኹን ስጋውያን ይኹን ከነካፈሎም እግዚአብሔር ዝኣዘዘና ነገር ኣለው ከምቲ ንዓና ዝሃበና ዝፈቀደልና ንባዕልህና ጥራይ ክንጥቀመሎም ዝተፈቅዱ ስርዓታት ኣለው ስለዚህ ነቶም ክንህቦም ከነካፈሎም ዝግባአና ከነካፈሎም ነቶም ንሕና ዓና ጥራይ ዝግብኡ ከዓ ንዓና ጥራይ ክንሕዞም ከም ቃል እግዚአብሔር ክንርድኦ ማለት ካብኡ ወፃኢ ግን ካልእ ሽግር የምፅእ ማለት ንምሳሌ ኣዴና ሳራ ኣቦና አብርሃም በዓል ቃል ኪዳና ክኸውን በአምላኽ ዝተዋህባ እምበር
عبد الله يا معلتي نأجار تعدلو سباي نبرنا أبونا أبراهام سلازي كاب حق زعبير وصاي سلازي خونا خا نبعلات شجيرا نأجار شجيرا نبور أبراهام كتشكر كلها نرمال سلازي إذا زي كافولو سقطات تن دناقل تن لبامات دناقل إذن هناك عنديل إذن هنا زيتي نعخن ككافل أيكلين سلازي نعخن زخون بعلخن يكون كابتوم زشت تعدقا أبتوم زشت تعدقا تكون كان كأنا أكتبوتها مشت أخذ كدالك النيلان زي ما خرأني سلازي أتوم زي كافولو سقطات أمنت صوم صلوت نسحة مستيرات بتخرسيان زي أمسل يومي أبكن دخالوت سبات كن أمن سبات نخ أمنو سبات أب أمنت كم زبط صحي يومه حواريات النبيات قدوسان زقل قلمبر أبكن دخالوت سبات كأمنو ويكن أمن أي كألنين سبات نام نسحة بسحو بصوم بصلوت كن حجزوم نخيليناي وي سبات بصومن بصلوت كحجزونا يخيل يوم أبكن دانا خصومو أب كندانا خصلي جناي كألون يوم كأب كندانا خصلي وأي كألون يوم قبل كلون تاي مالتيو اتنا ايتون قدسان صلوت نحنا تقبلنا بنسحان ورستخن كون دزيك إلنا اتنا ساتهم صلي وصلوت نعنا خي تقامي يسترفي نابنة أبونا أبراهام سلسة دومن قمران تنكبابي انزنا برا هاقرات أبكر مكزابير يسأل نيوي نتبونا أبراهام زهبوم زنا برا ناين السحة عدمة كتكاملو أي كالون أب سدومن قمران كا 10 حريات سبات أي ترخبون أبونا أبراهام يسأل نيرو سدومن قمران جن كاب نقزفتي أي دحنان سلقالاتو እግዚአብሔር ዝተመስገነ ይሁን አብ ወንጌል ሉቃስ ምዕራፍ 13 እንደዘይ ተነሳሐኩም ሲ ከተጣፊኢኹም አብ ዝብል እተሐላው ግራት እተበዓል ግራቱ አጣቲኡ ሐሪሱ ዘሪኡ ሐጺሩ ቀጺሩ ሐላው ገይሩሉ መስከደ አብ ግዜ ፈረ ብጽሒቱ ደሊ መጽሞ ታወይነ አይፈረየትን كلا أي عمت يمسمو تاوين أي فريتن أمور داتا جن نتتخل توين انت عيزبلو نتحلوا تخل تويني إذا وين زيا مفرايات رايكي أكلسي مريت كأتب بالاشو اللامو قوريس كدربي عايز يتحلوا تخل تجن انت عيزبلو قويتاي نحن تعمد تعجسن تسأبيني كخسكسا ماي كستيا خحلوائي انت فريت صبو انت زي فريت كا نعمت هاز اوان تقوص سلازي اتوم زي كافلو صغاتات سب اب كند خالوت سبات كنسح سبات اب كند خالوت سبات كتمقو كالوت سبات سلاز صلوا لي كالاي سبات سلاز امنوا ليلنا نايت هيوت توارستي كنكون سلازي نخيل دغلنا كنغبروم زلنا اتحاجزنا يقدسانو جن نعنا ناب نسحة أبسحو اتي حلاوة تخلت ويني نتاماي الناس تي ناب نسحة انت بسيح انت تمليشو عدمه وسيخو حدا عمد توسيخو له ناين السحة عدمه ايو نزخ انتك امولو خاا سلازي زي كافل سقاتات سلازلو ايو ازي نعنا نعهات كنن زاك لايكونن نعاخن زخون بعلخن كيدكن عدقاز بالأنين كلا أي زكافلو منفساويان سقاتات اللو سقاويان كخانو خلو منفساويان هيابات كخانو خلو زوم زكافلو سقاتات إنمن يوم كم يقرنا إنا نفلتهم كم يقرنا إنا نكافلهم نمن إنا خنكافلهم قال إجزابيهرن مس قال إجزابيهر تتحازو سبعون منفساون سنة مقباراتن حاجزاتن سلازي بنصور قدس بيت خريستيان تأتبل وانجيل نخلو مستيرات بيت خريستيان جن نزا أمنون وانجيل نخلو مستيرات بيت خريستيان جن نزا أمنون وانجيل مستمهارة آمينو نزنسح مستيرا نسح ركب آمينو نزقرب مستيرا قربان ركب
ስለዚህ ወንጌል ንኹሉ ምስጢራት ቤተ ክርስቲያን ግን ንምእመናን ኣብ ማርቆስ ምዕራፍ 6 ቁፅሪ 56 ኣብዛ ኣተዎ ዘበለ ድማ ኣብ ዓድታት ኮነ ወይ ኣብ ከተማታት ወይ ኣብ ኣቦቕሻት ነቶም ሕሙማት ኣብ ዕዳጋታት በጥ ኣበልዎም ዘፈር ክዳኑ ተንኪዮም ድማ ክትንክዩ ድማ ለመንዎ ዝተንከዮ ዘበለ ኩሉውን ሓወየ ክብሪ ንዝኽርስም ይኹን ነቶም ሕሙማት ኣብ ዕዳጋታት በጥ ኣበልዎም ዘፈር ክዳኑ ክትንክዩ ድማ ለመንዎ ዝተንከዮ ዘበለ ኩሉ ድማ ሓወየ ነቦታትና ሐዋርያት እቲ ኣገልግሎትን ጸጋን ክህቦን ከሎ ሕሙማን ሓዊዩ ለምጻማት አንጽሁ ዕውራት አንቁሑ ሓንካሳት ኣቕንዑ ሙታና ተንስኡ ብጸጋ ዝተቐበልኩም ብጸጋ ሃቡይ እዚኦም ካብቶም ዝካፈሉ እዮም በዓል ክርስቶስ ስለ ዝጸለዩለይ በዓል ክርስቶስ ስለ ዝኣመኑለይ በዓል ክርስቶስ ንስሓ ስለ ዝኣተውለይ በዓል ክርስቶስ ቅዱስ ቁርባን ስለ ዝወሰዱለይ ኣነ ብኡኡ ክድሕን ኢልና ክንዳናገር ከም ዘይብልና ግን ዘይካፈሉ ጸጋታት ስለ ዘለው እተን ለባማት ደናገል እዚ ዝካፈል ነገር ኣይኮነን ኣብ ግብረ ሐዋርያት ምዕራፍ 17 ቁፅሪ 17 ስለዚ ኣብ ቤት ጸሎት ምስ ኣይሁድን ምስቶም ፈራሕቲ ኣምላኽን ኩሉ መዓልቲ ድማ ኣብ ዕዳጋ ምስ ዝረኸብዎም ይዘራረቡ ነው እዚ እንታይ እቲ ብስራተ ወንጌል መንግስቲ ኣምላኽ ቀሪባላ እሞ ሓጢኣትኩም እመኑ ተነስሑ ዝብል ጸዋዒት ናይ ንስሓ እዩ ሐዋርያ ቅዱስ ጳውሎስ ኣብ ቀዳማይ ቆሮንቶስ ምዕራፍ 10 ቁፅሪ 25 26 ቀዳማይ ቆሮንቶስ ምዕራፍ 10 ቁፅሪ 25 ክሳብ 26 ምድርን እቲ ኣብ መሊኡ ዘሎን ናይ እግዚአብሔር እሞ ኣብ ዕዳጋ ዝሽየጥ ዘበለ ኩሉ ስለ ሕሊና ኢልኩም ገለ ኸይመርመርኩም ብልዑ ምድርን እቲ ኣብኣ ዘሎን ናይ እግዚአብሔር እሞ ኣብ ዕዳጋ ዝሽየጥ ዘበለ ኩሉ ስለ ሕሊና ኢልኩም ገለ ኸይመርመርኩም ብልዑ ካብቶም ዘይኣምኑ ሓደ እንተፀዋዓኩም እሞ ቀዳማይ ቆሮንቶስ ምዕራፍ 10 ቁፅሪ 27 ክትከዱ እንተደለኹም ስለ ሕሊና ኢልኩም ገለ ኸይመርመርኩም ዘቕረብልኩም ዘበለ ኩሉ ብልዑ እንታይ ማለት እዩ ዘቕረብልኩም ዘበለ ኩሉ ብልዑ ብዛዕባ እንታይ ብዛዕባ ብልዒ ድዩ ዝዛረብ ዘሎ ብልዒ ስጋ ድዩ መንፈሳዊ ብልዒ እዩ ክብሪ ንዝኽርስሙ ይኹን ጎይታናን መድሓኒናን ኢየሱስ ክርስቶስ ብንጹር ዝመሃረና መምህር ብላዕ ኢሎም ሰሓተትዎ ደቀ መዛሙርቱ ንስኻትኩም ዘይትፈልጥዎ ብልዒ ኣለኒ ብልዒሲ ፍቓድ ትዘልኣኸኒ ምግባር ትእዛዛት እውን ምፍጻም እዩ ስለዚ እዚ መንፈሳዊ መልእኽቲ ኣብ ዕዳጋ ኺድ እሞ ኣብ ዕዳጋ ኺድኩም ተሻየጡ ማለት እንታይ ማለት እዩ ኣብ መጽሓፈ ስንክሳር ዕለት 17 ግንቦት ታሪኽ ቅዱስ ፊላታዎስን ቅዱስ ኤጲፋኒዮስን ናይ ቆጵሮስ ኤጲስቆጶስ ዝነበሩ ከምውን እቲ እኩይ ዝተጠቕመሉ ኣድግን ምሕዋይ ኤጲፋኒዮስን እሞት ኣድግን ሕቶ ኤጲፋኒዮስ መን እዩ ኢየሱስ ዝብል ናይ ኤጲፋኒዮስ ኩሉ ሃብቱ ዘውረሶ ኣይሁዳዊ ኣባ ሉኪያኖስ እቲ ምስኪንን ልብሲ እቲ ምስኪን ልብሲ ቅዱስ ሉኪያኖስን ምስ ተጠምቀ ብዙሕ ገንዘብ ስለ ዘለካ መነኮስ ክትከውን ኣይትኽእልኒ ኢሎም ከም ዝኸልከሎም ቅዱስ ኤጲፋኒዮስ ዘመንኮሶ ኣባ ኢላርዮን ከም ዝበሃል ነዚ ኩሉ ታሪኽ ኣብ መሸጣታት ዝተፈጸመ እዩ እቲ መጽሓፈ ስንክሳር ብትግርኛ ተተርጊሙ ስለ ዘሎ ግዜ ርኢና ክንሪኦ ንግዚኡ ዝኣክል ግን ኤጲፋኒዮስ ካብ ኣይሁዳዊ ስድራ ቤት ተወሊዱ ኣቦኡ ምስ መተ ኣዲኡ ኣዕብያቶ ሓደ ክፉእ ኣድጊ ነበሮም እሞ ነዚ ኣድጊ ሸይጥካ ኣስቤዛ ምጻልና ኢለ ኣዲኡ ትልእኾ እዩ ኣዲኡ ነዚ ኣድጊ ሸይጥካ ኣዝዩ ኣሸጋሪ ኣድጊ ነይሩ ሸይጥካ ነዚ ኣድጊ ኣስቤዛ ምጻልና ኢላ ትልእኾ እዩ መንፈስ ቅዱስ ከዓ ነባ ፊላታዎስ ኣብ ዕዳጋ ዝሽየጥ መንእሰይ ኣለካ እሞ ንዑ ዓዲካዮ ምጻእ እዩ
ዝሽየጥ መንእሰይ ብዛዕባ ኤጲፋኒዮስ እዩ ማለት ዝሽየጥ መንእሰይ ማለት ኣብ ሕጊ እምነት ኣይሁድ ስለ ዝነበረ ናብ ክርስትና መፅኡ ኣብ ክርስትና ህይወት ንዓለም ብርሃን ንዓለም ጨው ንመቐረት ንክኸውን እዩ ስለዚ ኤጲፋኒዮስ ኣሸጋሪ ኣድጊ ክሸይጥ ናብ ዕዳጋ ክኸይድ ቅዱስ ፊላታዎስ ከዓ ብመንፈስ ቅዱስ ተመሪሑ ንቅዱስ ኤጲፋኒዮስ ናብ እምነት ንክሻየጥ ዮመ ኣብቲ ዕዳጋ ዝራኸቡ ስለዚ ቅዱስ ፊላታዎስ በዓል ኣድጊ ክንደይልካዮ ኢኻ ዝኣድጊ ኢሉ ብቲ ዕዳጋ ክቐርብ ከሎ ነቲ ኣድጊ ከዓ እቲ ክፉእ ክጥቀመሉ ስለዝደለየ ቅዱስ ፊላታዎስ ከየእመኖ ከሎ ምእንቲ ክመውት እቲ ኣድጊ ነዲሑ ንኤጲፋኒዮስ ይወቅዖ ማለት ሽዑ ኤጲፋኒዮስ ምስ ሞተ ቅዱስ ፊላታዎስ ብስም እቲ ዝተሰቕለ ኢየሱስ ክርስቶስ ኢሉ ምስ ጸለየሉ ኤጲፋኒዮስ ተንሲኡ ሓዊዩ ካብቲ ሓደጋ ድሒኑ ቅዱስ ፊላታዎስ ግን እዚ ጥራይ ኣይበለን እቲ ኣድጊ እቲ ክፉእ ከይጥቀመሉ ምእንቲ ብስም ዝተሰቕለ ኢየሱስ ክርስቶስ በጃ ዓለም መድሓኒ ዓለም ኢሉ ነቲ ኣድጊ ምስ ባረኾ በታ መስቀል እቲ ኣድጊ ከዓ መይቱ እዩ ነዘን ክልተ ነገራት ርዩ ኤጲፋኒዮስ ብቡራኬ ናይታ መስቀል ናይ ቅዱስ ፊላታዎስ ካብ ሞት ክትንስእ ካብ ደውየ ክፍወስ ከሎን ልክዕ በታ ቡራኬ ናይታ መስቀል ከዓ እቲ ኣድጊ ክመውት ከሎን በዛ ትእምርተ መስቀል ኣነ ሓውየ በዛ ትእምርተ መስቀል ከዓ ዝኣድጊ መይቱ ስለዚ ሓንቲ ቃል ዘኪሩ ብስም እቲ ተሰቕለ ኢየሱስ ክርስቶስ ይብል ስለ ዝነበረ ኢየሱስ ክርስቶስ ምን እዩ ኣነ ብስሙ ክሓዊ ኣድጊ ብስሙ ክመውትሲ ኢየሱስ ክርስቶስ ምን እዩ ዝብል ሓሳብ ሒዙ ደድሕሪ ቅዱስ ፊላታዎስ ይኸይድ ማለት ደድሕሪ ፊላታዎስ እናኸደ ከሎ ናብቲ እምነት ኣይሁድ ከሎ ናብ ክርስትና እናመፀ ሓደ ኣይሁዳዊ ኩሉ ንብረቱ የውርሶ ንኤጲፋኒዮስ ኢሉ ምክንያቱ ብፅቡቕ ስለ ዝኣመነሉ ማለት ምስ ኣውረሶ ናብ ኣባ ሉኪያኖስ ይኸይድ እሞ ብዙሕ ሃብቲ ስለ ዘለካ ንስኻ ክትመንኩስ ኣይትኽእልኒ ኢኻ መጀመርያ ሃብትኻ ኣናባብሮ ይብሎ ማለት ስለዚ መን እዩ ሃብትኻ ሽጥ ዝብለኒ ዘሎ ኢሉ ነባ ሉኪያኖስ ይስዕቦ ነበረ ምክንያቱ እቲ ዝበሎ ቃል ከተግብሮ እንተደኣ ኮይኑ ካበይ ተበጊሲ ኢኹም ዝብለኒ ኢሉ ክርድኦ ከኣምን ኣለዎ ደድሕሪ ኣባ ሉኪያኖስ እንዳኸደ ከሎ ኣብቲ ኣፍቲ ከተማ ጫፍ ክበፅሕ ከሎ ሓደ ድኻ ስለ ስም እግዚኣብሔር ኢሉ ኢልሙኖ ንቅዱስ ሉኪያኖስ እሞ ቅዱስ ሉኪያኖስ ሓንቲ ነፀላ ዝመስል ኣገልድም ብውሽጢ ክዳን ዘይብላ እሞ ስም እግዚኣብሔር ፀውዕ ኢሉ ዝባኑ ቅንጥጥ ኣቢሉ ዕራቑ ኮይኑ ነቲ ድኻ ይህቦ ማለት ነቲ ድኻ ክህቦ ከሎ ከዓ መልኣኽ እግዚኣብሔር ልብሰ ግርማ ከልብሶ ከሎ ኤጲፋኒዮስ ይርኢ ምእንቲ ከኣምን ቅዱስ ሉኪያኖስ ግን ኣይርድኦን እዩ ምእንቲ ከይዕበይ ለካ ክዳኑ ኣውፅኡ ዕራቑ ዝህቦ ዘሎሲ ነዚ ሰማያዊ ብርሃን ዝለበሱ መላእኽቲ ናይ ብርሃን ልብሲ ከልብስዎ ምስ ረኣየ ለካ ነዚ ርኢ እዩ ነዚ ድኻ ዕራቑ ዝኸውን ዝሃቦ ኢሉ ንኩሉ ንብረቱ ሸይጡ እዩ ናብ ምንኩስና ህይወት ዝመፅእ ኣብ መወዳእታ ከዓ ቅዱስ ሉኪያኖስ የመንኩሶ ናይ ቆጵሮስ ኤጲስቆጶስ ይኸውን ናይ ቆጵሮስ ኤጲስቆጶስ ኮይኑ ከገልግል ከሎ ሓደ መዓልቲ ሓደ ራእይ ይርኢ እሞ ብዛዕባ ኣባ ዮሃንስ ሊቀ ጳጳስ ናይ ኢየሩሳሌም ገለ ራእይ ይርኢ እዚ መልእኽቲ እዚ እንታይ እዩ ኢሉ ናብ ኣባ ዮሃንስ ምስ ከደ ኣባ ዮሃንስ መስተይኡ መብልዒኡ ብምሉኡ ብወርቂ ኣስሪሕዎ ናይ ወርቂ ሸሓነ ናይ ወርቂ ጽዋዕ ናይ ወርቂ ገይሩ ሊቀ ጳጳሳት እዩ ከምኡ ኮይኑ ፀኒሕዎ እዩ እዚ ወርቂ እዚ ብትኽክል ኣብ ቅድሚ ኣምላኽ ቅቡል ድያ ኣይኮነን ኢሉ ምስ ሓተተ
نزخ دقفو እግዚአብሔር ከም ዝለኣኾ ከምቲ ቅዱስ ፊላታዎስ ካብ ዕዳጋ ሸይጡ ዘምጾ ንቅዱስ ዮሐንስ ከዓ ነቲ ሊቀ ጳጳሳት ካብቲ ዘለዎ ጸገም ከናግፎ እግዚአብሔር ከም ዝለኣኾ ብመንፈስ ቅዱስ ተረዲኡ ኣቦይ ክቡራት አጋይሽ ናይ ቀጵሮስ ምስሌነታት ገዛእቲ ምሳሕ ዓዲሞሞ እዚ ንዋየ ቅዱሳት ካዚ ጽዋዕት ካዚ ወርቂ ሸሓንኻሲ ክጥቀመሉ ቅድሚኦም ክኸብርሲ እዚ ሃበኒ ኢሉ ዝሓቶን ቅዱስ ዮሐንስ አባ ዮሐንስ ከዓ ገንዘብካ ገንዘበ እዩ ክበረሉ ተሓጎሰሉ ኢሉ ይህቦ ቅዱስ ኤጲፋኒዮስ ከዓ ነቲ ወርቂ ጽዋዕ ወርቂ ሸሓን ሽይጥ ኣቢሉ ንድኻታት ይህቦም ለዚ ቅዱስ ዮሐንስ ንብረተ ያምጻለይ ክብል ሕራይ ኣቦይ ከምጻልካ ይኽብል ኣብ ሓደ ዓቢ መጋባእያ ምስ በጹ ግን ንብረተይ ትመልሶ ዲኻ ኣይትመልሶን ኢሉ ብኢዱ ምስ ሓዞ አባ ዮሐንስ ዓይኑ ይዓውር ዓይኑ ምስ ዓወረ ዓይኑ ስጉኡ ክዓውር ከሎ ግን ክብሪ ንዝኽርስሙ ይኹን ኣነ ዝሓስበልኩም ሓሳብ ደሓንዩ ስለ ዝብል ዓይነ ልቦንኡ ይበርህ እዩ ስለዚ ሓደ ዘደንቕ ኣዳራሽ ይርኢ እዚ ኣዳራሽ እዚ ናይ መን እዩ ኢሉ ምስ ሓተተ እዚ ኣዳራሽ እዚ ናትካ እዩ ዝብል መልኣኽ ኣምላኽ ኣነ ገዛ ይሰራሕኩን ገዛ ዝበሃል የብለይን ናይ መን ምዃኑን ጥራይ ንገረኒ እዚ ገዛ ዝዳራሽ እዚ ናትካ እዩ ናትካ ክኸውን ከሎ ግን ኤጲፋኒዮስ ኣብ ከርሲ ድኻታት ዘስራሓልካ ገዛ እዩ እዚ ምስጢር ዝምስ ሰምዐ ለካ ኣነ እዩ ዘይተረዳእኒ ኢሉ ተረዲእዎ ንስሓ ምስ ሓተተተን ዒረን ዝነበራ ዓይንቱ ሓንቲ ዓይኑ ተመሊሳትሉ ሓንቲ ዓይኑ ግን መምሃሪ ክኸውን ክሳብ ዝመውት ከምኡ ኢሉ ሓሊፉ ሓንቲ ሳንቲሙን ዘይብሉ ይትረፍዶ ወርቂ ጽዋዕ ወርቂ ጻሕሊ ወርቂ ቢያትስ ሓንቲ ሳንቲሙን ዘይብሉ ቅያር ክዳን ዘይብሉ ንእግዚአብሔር ኣስሚሩ ከም ዝሓለፈ ቅዱስ ታሪኽ ይገልጽ ስለዚ ኣብ ምንታይ ኢና ዘለና ኣርእስትና ምናልባት ድንጉ ኢልኩም ዝኣተኹም ካብቶም ዝካፈሉ መንፈሳዊ ይኹን ስጋውያን ጸጋታት ክካፈሉ ዝኽእሉ ጎይታ ኢየሱስ ክርስቶስ ብንጹር ንሐዋርያት ክቦም ከሎ ሕሙማት ሓዊዩ ለምጻማት አንጽኡ ዕውራት አንቅሑ ሓንካሳት ኣቕንዑ ሙታን ኣተንስኡ እዚኦም እቶም ዝካፈሉ እዮም ኣብቶም ዘይካፈሉ ግን ካልኦት ሰባት ከኣምኑልና ካልኦት ሰባት ክጥመቑልና ካልኦት ሰባት ክጽልዩልና ካልኦት ሰባት ክጾሙልና ግን ክንጽበ የብልናን ስለ ቃላቱ እግዚአብሔር ዝተመስገነ ይሁን ሳልሳይ እግዚአብሔር በቤተ ክርስቲያን ብዘይ ዋጋ ዝሸጦም ጸጋታት እዩ ኣብ ምእተዊና ኣብ ትንቢት ኢሳያስ 55 ብኸምኡ ብልዑ ብኸምኡ ስተዩ ብዘይ ዋጋ ስተዩ እናበለ ጸኒሑ መጺኢኩም ተሻየጡ ከዓ ይብል ስለዚ ሳልሳይ ነጥብና እግዚአብሔር በቤተ ክርስቲያን ብዘይ ዋጋ ዝሸጦም ጸጋታት እዩ ጸጋታት መንፈስ ቅዱስ ምስጢራተ ቤተ ክርስቲያን ቅዱስ ቁርባን እዚኦም በእምነት ጥራይ ዝወሃቡ ቤተ ክርስቲያን ናይ ካልእ ኣገልግሎት እንደዘይ ኮይኑ እምበር ነዞም መንፈሳውያን ኣገልግሎት እዚኣቶም ዋጋ ከተኽፍለሎም ዋጋ ክትከፍለሎም ዘይብላ ብኸምኡ ዝወሃቡ ጸጋታት እዮም ግዜን ቦታን መሸጣ እዩ ብጣዕሚ ኣገዳሲ ስለ ዝኾነ ንኹሉ ግዜ ኣለዎ ንኹሉ ፍጻሜ ከዓ ቦታ ኣለዎ ሓደ ነገር ክፍጸም እንተደኣ ኮይኑ ኢሎም ኣቦታት ሓደ ነገር ክፍጸም መጀመርያ ፍቃድ እግዚአብሔር ካልኣይ ድሌት ሳልሳይ ክእለት ራብዓይ ቦታ ሓሙሻይ ከዓ ግዜ ዝኾነ ፍጻሜ ከም ፍቃድ እግዚአብሔር ክፍጸም ተኮይኑ ስለዚ እንታይ እንዝብለን ናብቲ ቦታ መሸጣ ኺዳ እንዝብለን ኣብኡ ዝሸጡ ክትረኽባ ኢኽንሞ ናብኡ ዓድጋ ናብቲ ቦታ መሸጣ ኺዳ እዩ ኣብ ምእተዊና ዝረኣናዮ ኣብ ትንቢት ኢሳያስ 55 ቁጽሪ 6 ንእግዚአብሔር በቲ ዝርከበሉ ግዜ ድለይዎ ቀረባ ከለውን ጸውዕዎ ንእግዚአብሔር ግዜን ቦታን ብጣዕሚ ኣገዳሲ እግዚአብሔር ነቶም ኣብ ርኽሰት ዝነበሩ ሰብኣትካት 120 ዓመት እዩ ብኖህ ገይሩ ጸውዒዎም ብተግባርን ብቃልን ማይ ጥፋኣት መጽእ ኣሎ ተመለሱ ክብል ከሎ ትምህርቲ እዩ 10 ዓመት ዝኣክል ኖህ ነታ መርከብ ክሰርሓ ከሎ እዚ እውን ትምህርቲ እዩ ኣብታ መርከብ ዘይኣተወ ህይወት ግን ኣይደሓንን እግዚአብሔር ዘስተውዕሎ እምሮ ይሃበና
ግዜን ቦታን መሸጣ ኣብ መርከብ ነው ዘይኣተወ ሰብ ይኹን እንስሳ ኣራዊት ይኹን ዑፍ ኣይደሓነን ምክንያቱ ሰዓቱን ግዜኡን ምስ ኣኸለ እግዚአብሔር ነታ መርከብ ዓፀዋ ዝብል ጽሑፍ ኢና ነንብብ ስለዚ ግዜን ቦታን መሸጣ ብጣዕሚ ኣገዳሲ እዩ እሱ ስለ ዝኾነ ኢኻ ንነቢ ኤርምያስ ናብቱ ዝበልኩኻ ቦታ ኺድ እታ ኣነ ዝበልኩኻ መልእኽቲ ከዓ ኣብፅሕ መጀመርያ እንታይ ግበር ናብቲ ኣነ ዝበልኩኻ ቦታ ኪድ እዚ ኣቦና አብርሃም ንይስሐቅ ክስዎ እንተኮይኑ መገዲ 3 መዓልቲ ክኸይድ ነይሩ ቦታ ብጣዕሚ ኣገዳሲ ሊቀ ነቢያት ሙሴ ንፈርዖን መገዲ 3 መዓልቲ ኸይድና ኣምላኽና ከነምልኽ ግደፈና ምስ በሎ ኣብዚ ዘለኹም መኾንኩም ኣምልኹ ኢሉ እግዚአብሔር ኣብዛይ ኣዘዘናን ኣብቲ እግዚአብሔር ዝኣዘዘና እምባሲና እምባ ኣምላኽ ኣቡኢና ንስው እግዚአብሔር ኣብዚ መስዋዕቲ ከነቕርበሉ ስለዚ ኣዘዘና ኣብዚ ከነቕርበሉ ኣይንኽእልን ኢና እቲ መስዋዕቲ ነቕርበሉ ካብ ዘለናዮ መገዲ 3 መዓልቲ ክትሽፉቱ ክትሃድሙ ስለ ዝደለኹም ኢኹም ናብኡ ኣይትኸደን ኢኹም ኢሎም ኣብዚ ከዓ ኣይንስውዕን ኢና ስለዚ እግዚአብሔር ዝመደቦ ግዜን ምስትውዓልን ኣበየናይ ቦታ ኣበየናይ ግዜ እንታይ ይፍጸም ከነስተውዕል ምእንቲ ኪዳ ናብቲ ቦታ መሸጣ ቦታ ኺድክን ተሻየጣ ኣብኡ ሸየጥቲ ክትረኽባ ኢኽን ስለ ቃላቱ እግዚአብሔር ዝተመስገነ ይኹን ሓሙሻይ ነጥቢ እተን ለባማት ስለምንታይ ዘይመቐለአን ቃል ኣምላኽ ብኩሉ ንርድኦሲ ሃብኹ ወሃበኩም እዩ ዝብል እንታይ ኮይነን እየን ዘይመቐለአን ማለት እንታይ እዩ ትምህርቱ ንዓና እዩ ኣብ ዘፍጥረት ምዕራፍ 7 ቁፅሪ 16 እቶም ዝኣተው ድማ ከምቲ ኣምላኽ ዝኣዘዞ ካብ ኩሉ ስጋ ተባዕታይ ናይ ንስታይ ንኣተው እግዚአብሔር ከዓ ብድሕሪኡ ዓፀወ እግዚአብሔር ነቲ ኣፍ ደገ ናይታ መርከብ ዓፀወ ስለዚ እግዚአብሔር እንተዳ ዓፂዎ ነቲ ኣፍ ደገ ናይቲ መርከብ ኖህ ክኸፍቶ ኣይክእልን ስለዚ እተን ለባማት ስለምንታይ ዘይመቐለአን ኣብ ራእይ ዮሃንስ ምዕራፍ 3 ቁፅሪ 7 ናብ መልኣኽ ማሕበር ፊላደልፊያውን ፀሓፍ እቲ ቅዱስ ሓቀኛ መርሖ ዳዊት ዘለዎ ንሱ ምስ ከፈተ ሓደ እኳ ዘይዓፁ ንሱ ምስ ዓፀወ ሓደ እኳ ዘይከፍት ከምዚ ይብል ኣሎ ስለዚ ዝወሃቦ ግዜ ዝምቀሎ ግዜ ዝካፈለሉ ግዜ መዓስ ነይሩ እቲ መርዓዊ ምስ ደንጎየ መርዓዊ ክፅበያ ከለዋ እቲ ሕቶ ሽዑ ክኸውን ነይሩዎ እቲ መርዓዊ ምድንጓዩ ንዓና ንምንሳሕ እዩ ንዓና ዝጎደለና ነገር ንምምላእ እዩ ደቂ ዓለም ንዓለሞም ይጣበቡ እዮመ ከም ዝበሃል ኣብዚ ዓለም ለኻዊ ኣየርፖርቲ ክትጓዓዝ ከለኻ ቅድሚ 2 ሰዓት ናይቲ በረራ ኣብቲ ቦታ ክትርከብ ኣለካ እዩ ንምንታይ እዮም ከምኡ ገይሮሞ ዝኾነ ዶክመንት ፓስፖርት ዲ ዝኾነ ኣገዳሲ ንብረት እንድሕር ረሲዕካ መፂኻ ኣብዚ ውሽጢ 2 ሰዓት ከተማልኦ ስለ ትኽእል ስለዚ እቲ ምድላዋት ግዜ ኣብ ዝኾነ ናይ ዓለም ለኻዊ ጉዕዞ ናይ ኣየራት ከይድ ከለና ቅድሚ 2 ሰዓት ናይቲ ፍላይት ወይ ናይቲ በረራ ኣብቲ ቦታ ክትርከብ ኣለካ እዩ ስለዚ ንዓና ኣይኣኽለናን ክብለአን ከለዋ እትዳለዋሉ ግዜ እትሸየጣሉ ግዜ እትዕድጋሉ ግዜ ሕጂ ኣይኮነን ምክንያቱ ሐዋርያ ቅዱስ ጴጥሮስ ኣብ ምዕራፍ ኣብ ካልኣይ መልእኽቱ ምዕራፍ 3 ካብ ቁፅሪ 9 ጀሚሩ እንታይ ዝብል ኣምላኽ ኩሉ ነፍሲ ክድሕንን ናብ ፍልጠት ሓቂ ክበፅሕን ምእንታኻትኩም ይፅበሎ እምበር ከምቲ ንኻልኦት ዝድንጉ ዝመስሎም ንተስፍኡ ኣየደንኩዩ ጎይታ ከም ዝመፅእ እናፈለጡ ጎይታ ሕጂ ኮነን ዝመፅእ ጎይታ ክድንጉ እዩ ስለዚ እዚ ምስ ምኽሪ እግዚአብሔር ስለዘይሰማማዕ ጎይታናን መድሓኒናን ኢየሱስ ክርስቶስ ግን ይትበሉ ለጀሰም እስመ ጀሰም ትህል ለርእሳ ወየኣክላ ለዕለት እከያይ ንፅባሕ ኣይትበል ናይ ፅባሕ ክፍኣታ ከኣላ እዩ
صباح كنسحو ايتبولو صباح كنغبرو ايتبولو سلازي እግዚአብሔር አሰሮም ይጥለል ቅዱሳን ወለድና እንታይ እዮም ዝብሎ ይጽናሐለይ ንዕዮ ንዴት ይጽናሐለይ ንብልዕ ግን ሕውየት ህይወት ይጽናሐለይ ንዕዮ ንዴት ኣብ ሰዓቱ ክትገብሮ ኣብ እዋን ዘርኢ እንደዘይ ዘርኢና ኣብ እዋን ዓጺድ እንደዘይ ዓጺድና ኣብ እዋን ዝእከበሉ እንደዘይ ኣኪብና ሰሎሞን እንታይ ኢሉ ዘሎ ينوم عبد بجزية مقرر عشاء عب جزية قوعي يدكسي سلازي يصنح لي نعيو نديت يصنح لي نبلعجن هيواتي انتهي مالتيو سلاهي وسلاسقانا سلا نفسنا النصامو صوم حجي كدفدا لن حجي خوي علال لن لنا نصامو نسقان نفسن برخات سلازغون تايلوم يصنح لي نعيو نديت يصنح لي نبلعجن هيوات ويكا حويتي شادشاي نتبي زشتو رخيبندو عدي قندو كيدا شيطان تباهيلنسي شيطان غزيان مسياندو مخنياتو التاريخ كردانا مسنببنايو التاريخ كردانا منتي اساتن دزا شيطان دو عشت رخيبندو زعدكاي وانجيلاوي قدوس لوقاس معرف 16 قطري 14 25 صويعي خا وابوي ابراهام بزهال حال تازسك اللهمو محرني انف اصابعيو اب ما يطمعو لساني كزحللي نال ازار سددلي بلو سلامتاين اغزابير زي حاتتو سلامتاي كن الازار زي حاتتو سلامتاي نبونا ابراهام حاتل مخنياتو كاب تزريو راي تبغيسي الازار كا اب حقف ابراهام نال ازار اب حقف ابراهام رايو از دونجلا سلازي اب حقف ابراهام تدعى هاليو ابن ابراهام محتاج امر ابراهام تدعى تفقيدو الازار كمص خيلي سلامنتاي نال ازار حاتيتو ولا ازار سددلي كيبله ابونا ابراهام بعل خامس يخازي بولو خسلامنتاي نزو كله تنتانه بمنفس قدوس تمريحهم يمن قدوسان ابوتاتنا سريعومو سلازي كله خامل سلازلو غزيرينا بفلايتهم بخالو قانقاتات بانجليزيون كتم بكون كرداكم تخلو البزي بلو مو كاسيتات سلازلو نتاستنتنو خنريو صبو نغري ابراهام غنا ودي نسخاس بهوت كاخلخا تدلها خم تقبلكا الازار دما خمو مكرا خمس صغبه ذكر حجنا نسو ابزي صنانا نسخا دما تسقي اتا اواجنا بملأخ محبر فلالر فيا اتا حقنيا تؤمن نسو مس عصوه حدوكا كخفت زيكل نسو مس كفتك حدوكا عصو زيكل كمزن يبلال سلازي اتمعصو تعزي ابونا ابراهام تايزبل الازار لومي نابخا كل اخ ايكلن طراي كل اخ ايكلن زي كونه اتوساني املاح حج جنا نسو ابز صنانا نسخا كوبايا ماي كتبو قراس انجرات اخلاوات زبلعو الرفرافون كتبو زغبا كانبره ابت غزيتي هي اب حليفك ابت غزيتي بركه حليفك ابت غزيتي نسحا حليفك ابت غزيتي هيوت حليفك دحرموت هيوت يلن دحرموت ينسح يلن نسب حنسا مومات بدحري خا فردي زيك الاملاح نسيو سلازي انت عايز بلو نسخا دما ابزت سقاي وساني املاح سلازخونه نت وساني املاح ابونا ابراهام روحون انت هونه نوساني املاح كقير زخل فطور جن يلن سلا قالاتو እግዚአብሔር ዝተመስገነ ይሁን سلازي كابز قدوس تاريخ زي شاوعي نتبنا حج زي ملأخت زي نعايم نعافاتكمن انتاي ملأختي إزالو قنديلنا تداليدو نتقنديلنا زيتي مليئنا يودو قنديل مهلاونا قنديلنا زيت مليئو مهلاون بخمينا نراقاقسي مخنياتو امنت بحلينا وي بحساس اللبام زي كونس زي چبات زي دهسسي كم تقدسان أبوتاتنا إلو مزلو صقا منفس قدس أي رأني صقا منفس قدس زلو وغن
فرمنفس قدس يفري فرمنفس قدس كا زيجبت زدهسس زتحاز زعموه مالك سلازي حجز ملخت زي نعين نعهم انتاي اب مدرخ ابتي او دمهرت نا اغزابير وصيخا اتم حزبي ازغبرو ازند زي غبركم ازند زي سراحكم كتبل قليل نغري ግን መጀመሪያ ንዓና ዝመልእኽቲ ዝንታይ እዩ ታ መልእኽቲ ናይታ ምሳሌ ኣብ ቁጥሪ 13 ኩሉ ግዜ ክንዝክራ እምበኣርሲ እታ ወዲ ሰብ ዝመፀላ መዓልትን ሰዓትን ኣይትፈልጡን ኢኹም እሞ ንቕሑ ብዛዕባ ተን ደናግል ለባማት ብዛዕባ ተን ዓያሱ ብዛዕባ ትመርዓ ብዛዕባ ኩሉ ምስ በለ ታ መልእኽቲ ቀንዲ እንታይ እያ ንስኻትኩም ድማ ወዲ ሰብ ዝመፀሉ ሰዓት ምድራዊ ጉዕዞኹም ወዲኡ ሰማያዊ ጉዕዞ ዝጅምረሉ ሰዓት ኣይትፈልጡን ኢኹም እሞ ንቕሑ ኣብ ወንጌል ማቴዎስ ምዕራፍ 24 ቁፅሪ 40 ሽዑ ክልተ ኣብ ዓራት ክኾኑ እዮም እቲ ሓደ ክውሰድ እቲ ሓደ ከዓ ክሕደግ እዩ ኣብ ሓደ ዓራት ክንፀንሕ ንኽእል ኢና ብሓደ ዓራት ደቂስና ስለ ዝፀንሕና ግን መፀዋዕታና ሓደ ክኸውን ወይ ከዓ ዓስብና ወይ ፍዳና ሓደ ክኸውን ማለት ኣይኮነን ሰብ ብውልቁ ብግሉ ዝሕተት ብርግፅ እቶም ንሕና መስኪርና ኣገልጊልና ዋጋ ከፊልና ናብ ህይወት ከነምጾም ዝግብኦም እንደዘየምፂናዮም እቲ ረሲእ ብረሲእነቱ ክመውት እዩ ደሙ ግን ካባኻ ክደልዩ እዩ ስለዚ ብህይወትና ንሕተት بحضرنا نحتت بدكنا نحتت ببيت ክርስቲያንና نحتت بحزبنا نحتت بهاجر نحتت بعلمون نحتت ابتانا ينصح مزمورنا 51 من البات تستوهلنا لا لب املاح داويت انت ايلو واملاح كاب عدادم اناغفني واملاح كاب عدادم اناغفني وكاهنس يتكنن بهاتياتو الله بهاتياته حزبي ስለዚ ካህን በኃጢአቱ ጥራይ አይኮነን ዝሕተት በኃጢአቱ ህዝቡ ከዓ ይሕተት ከምቲ ካህን ኤል ብደቆ ካህናት አፍኒን ፍናሐሰን በህዝቡ ዝተሓተ ስለዚ ካብ ዕዳደም አናግፈን ክልተ አንስቲ ኣብ መጥሓን ክትሕና የነ እቲ ሓንቲ ክትውሰድ ተሓንቲ ድማ ክትሕደግ ያይ በሐንሳብ የነይረ በሐንሳብ ክነብራ ከለዋ ግን سرحن حساباتن مدلواتن ببينو نيري بحنساب قنديل غزيان كونا خلانا اتن لبامات زيتخ غزا خلواتن عاسو ابي نيرن كونا እግዚአብሔር ዘስተውዕል ብርሃን ወንጌል ማቴዎስ ምዕራፍ 24 ክልተን ስለዚ ጎይታኹም በየነይቲ ሰዓት ከም ዝመጽ ኣይትፈልጡን ኢኹም እሞ ንቕሑ ጎይታኹም በየነይቲ ሰዓት ከም ትመጽ ይትፈልጡን بسلام كنعتو زخونه مدلاوات مسغبرو حدا اب ايرز اوجالو غنات اير كيتلعلت كلا حدغا انت غاطمه حدغا هغاطمه خيليو انت غاطمه ازن كتقامو تخيليكم كندي سبيو تقامالو زخيل اتا زقللت ግን ካብ ክፉ አድሕነና ነበር ናፈተናይ ተእትወና ኢልና ክንጽሊ ከተዘኻኽረና ዓባይ መልእኽቲ إليس تنتناهم وسمع كله بتأير ماله. سلازم زي أتمون مئة أبتزدلهم وخنا بصحكم هنا زي كناس من البعض حدا جاون كجات مخيل. أب سماي كلنا ناون كم زخجات مخيل يلومسي نتي عقم ودسب درت مخانو يزخاخرونا عبنا جريخة. سلازم تاي كنا بلقبانا تزهبنا ممرحتات نسنعوا خنسمعوا يقبانا كانتخونا جن وأملاخ كاب كل خفاء حنا نمبر نافتنا يتأتونا أب سماء بالعلي أب مدر أب تحتي بقدمنا مرحبا دحريس مهدحرنا مسألة لخونكا أب ودا بهدات أب تنا هدات ايربورت خطب صحنا إلنا خن محسن حجزنا سلازي قويتاهم بيني ساعات كم زمن ساعات فلتنيهم سلازي ناي مدرو قعزو كساب كن دزت انكا غانتا دا أهالي أدليو سمايا وقعزو خدا أكن ديت انكا يدليو سلازي خاي وانجيلاوي قدس ماتيوس معراف 15 معراف 16 كاب قدر 4 جميرون تايزبل سب كل عالم ربيح بزماريات زبك بزبلع بزستة بزخدان بزسلطان بفلتات بزنا
بكل ربيحه سموا مصحف هيوت እንደዚህ يلي እንታይ ተقمو سب كل عالم ربيحه نفس انتطفى እንታይ ተقمو سب ከበጃ ነፍስስ እንታይ ዘይማሃበ ግና ከፈለቱ በዓል ቤት ነታ ሰራቅ ዝመጸላ ግዜ እንደዚህ ፈልጣ ምነቀሐ ቤት ክትቋዓት ኮላውን ስቃይ ምበለ ስለዚህ ወድሰብ ብዘይ ሐሰብኩም ግዜ ከመጽይሞ ንስኻትኩም ድማ ሁሉ ግዜ ዝተዳለኹም ኮኑ ስለቃላቱ እግዚአብሔር ዝተመስገነ ይሁን አርእስተና መሸጥ አዘይት ዕዳጋ ዝብል ካብ ማቴዎስ 25 ቁጽሪ 9 ይነይሩ እግዚአብሔር ረዲኡና እግዚአብሔር ፈቂዱ ዘስተንተናዮ ምናልባት ቶም ድሕር ኢልና ዘአተና እንታይና አስተንቲና ሸያጦን ዕዳጋ ዘይትን ኣብዝብል አርእስትና ዘይካፈሉ መንፈሳውያን ጸጋታት መንፈሳውያን ይኹኑ ስጋውያን ዘይካፈሉ ከነካፈሎም ዘይግባአና ንሕና ጥራ ክንጥቀመሎም ዝግባአና አለው ዝካፈሉ መንፈሳውያን ይኹኑ ስጋውያን ጸጋታት አለው ሰንካ ከም ፈቃድ እግዚአብሔር ከነካፈሎም እግዚአብሔር በቤተ ክርስቲያን ብዘይ ዋጋ ንዓና ዝህበና ህያባት እንመንዮም በከመይ ንጥቀመሉ ግዜን መሸጣን ቦታ መሸጣን ያየናይት ግዜ አየናይ እኸት ቦታ ከነለልዮ እተን ለባማት ስለምንታይ ዘይ መቀለአን ዝሸጡ ረኺበን ዶ ዓዲከን ዶ ቀንዴለን በሪሂዱ አይበርህን አሞዳታ ንሕና ምስተን ለባማት ዲና ምስተን ዓያሹ ምስተን ለባማት ተኾይና ከመገርና ነራጋግጽ ከመገርና ከነት ዘለና ጽኒዕና ንሕዞ ኣብትናይ ዓያሹ ማለት ብዘይ ምድላው ንጽበን ተዳአሊና ሎሚ ከመገርና ጉቡእ ምድላው እንዳሎ ነዚ አብታ ክርስቲያን ተለብመናሞ ሰሚዕና ክንገብር ገርና ክንጸድቅና እግዚአብሔር ቅዱስ ፈቃድ ይሆነልና ንመልእኽቲ ቅዱስ ቤተ ክርስቲያን ግዜኹምን ስራሕኩምን ዕረፍትኹምን አዋሃሂድኩም ብጥባአትን በአንቃድዎን ስለዝተኸታተልኩሞ ስለዝሰማዕኹሞ አትገብርዎ ጸሎት ኩሉ እግዚአብሔር ይስማዕኹም ቅዱስ እግዚአብሔር አምላኽና ከምዚ ዝመሰለ አፍ ደገ አገልግሎት ዘይግባአና ክንሱ ሐመድን ሐሙኽሽን ክንስናን ክንሱ አበሳናን ክፍአትናን በደልናን ዕሽነትናን ናፈለጠ ክንሱ ምሕረቱ በዚሕልና ናብዚ አገልግሎት ዝክንሳተፍ ንዝረዳአና ንዝደገፈና ንዘነቃቃሓና ልዑለ ባህሪ ፈጣሪና አምላከ ቅዱሳን ናይ ባህሪ ምስጋና ይብጽሐዮ ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን አቦታትና ሐዋርያት ከም ዝወረደ ሕጂውን ኣብ ልዕለይን ኣብ ልዕሊ ኩልኹምን ሕጽፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይሁን